ሰላም ክብራት ሰማዕትና ከመይ ትጸንሑ ንሎሚ ሶኒ ዕለት 19 ወር 2018 ዝተዳለወ ሓጸርቲ ዜናታት ሒዝናልኩም ቀሪብና ኣለና ንኽትከታተሉና ብኽብሪ እንዳዓደምና በቶም ቀንዲ ነጥብታት ክንፍልም ኢና። ሻዕብያ ሕጂ እውን ንብልጽግና ትኸስስ ኒኩለር ንምዕጣቕ ኣብ ምንቅስቓስ እትርከብ ኢትዮጵያ ኣብ ወሎ ቀጠና ሕጂ እውን ኩናት እንዳቐጸለ እዩ። ሕጂ ድማ ናብ ዝርዝሮም ክነብለኩም። ኒኩለር ንምዕጣቕ ምንቅስቓስ ጀመረት ኢትዮጵያ ምንጭታት ከም ዝሕብሮ ቅድሚ ኒኩለር ምዕጣቓ መፍርሒ ዝበሃሉ ሚሳኤላት ትዕጠቕ ከም ዘላ ይግለጽ። እቶም ሚሳኤላት ድማ ጉዳይ ዓሰብ ኣብ ግምት ዘእተው እዮም ይበሃል ኣሎ። ነዋሕትን 360 ዲግሪ ዝዕጸፉን ኣዝዮም ዘመናዊ ዝበሃሉ ኣጽዋራት ኣዲስ ኣበባ ከም ዝኣተው ወታደራዊ ምንጭታት ይሕብሩ። ፕሬዝዳንት ኢሳያስ አፈወርቂ ኣብ ዝሓለፈ ሓምለ ዝሃብዎ ቃለ መሕተት ኢትዮጵያ 3500 ኪሎ ሜትር ዝውንጨፍ ሚሳኤላት ከም ዝተዓጠቐት ንፈልጥ ኢና ክብሎ ምግላጾም ይዝከር። ኢትዮጵያ ኣብዚ ሕጂ ሰዓት ናይ ጸጥታ ስግኣት ካብ ዘለዎን ሃገራት ትስራዕ ኮይና እዚ ንምክልኻል ተሓሲቡ ዝግበር ከም ዘሎ ኮይኑ ይግለጽ። ኣብ ወሎ ቀጠና ሕጂ እውን ኩናት እንዳቐጸለ እዩ። ኣብ ኣምሓራ ክልል ኣብ መንጎ መንግስታዊ ሓይልን ናይ ፋኖ ዕጡቓትን ንዓመታት ክካየድ ፀንሐ ኩናት ኣብዚ ሰሙን ድማ ኣብ ወሎ ዝርከቡ ዕጡቓት ፋኖ ኣብ ዝገበረዎ ሃንደበታዊ ኩናት ናይ ኩናት መልክዑ ከም ዝቐየረ ይሕበር። ኣብ ዝሕለፉ 2-3 መዓልታት ድማ ብክልቲኡ ወገን ብዙሕ ክሳራታት ከም ዘጋጠመ ተገሊጹ። ደሴ ድማ ኣብ ናይ ፋኖ ከበባ ከም ዝኣተወትን ናይ ብልጽግና መራሕቲ ድማ ናብ አዲስ አበባ ይሃድቡ ከም ዘለዉ ተገሊጹ። ነዚ ጉዳይ ሲዕቡ ጠቅላይ ሚኒስትር አብይ አሕመድ ድማ ዝኾነ ይኹን በዓል ስልጣን ከይሃድመን ከይመለስን አጠንቂቆም ኣለው። ሻዕብያ ሕጂ እውን ንብልጽግና ትኸስስ። ኣብዚ ሰሙን ኣብ ሰሜን ወሎ ኣብ ኩናት ተሳቲፉ ብዝብል ብብልጽግና ዝተኸሰሰ መንግስቲ ሻዕብያ ኣብ ናይ ዓሰብ ጉዳይ ሓድሽ ቅዋም ኣስሚዑ ኣሎ። እዚ ቅዋም ኣብ ሕቡራት መንግስታት ጉባኤ እዩ። እዚ ነገር ድማ ወታደራዊ ጎንፂ ከይፍጠር ስግኣታት ሕዲሩ ይርከብ። ወደብ ንምጥቃም ንግዳዊ እምበር ፖለቲካዊ ወይ ወታደራዊ ኣይኮነን ክብሉ ጉዳያት ሚኒስተር ወፃኢ ናይዛ ሃገሩን ገሊጾም ኣለዉ። ኣብዚ ጉዳይ እዚ ኣቶ ዑስማን ሳልሕ ከም ዝበልዎ ናይ ኣፍ ደገ ባሕሪ ዘይብለን ጎረባብቲ ሃገራት ንኽጥቀማ ኣብ ምግባር እዚ ክኸውን እንተኾይኑ ግን ኣብ ሉዓላውነትን ምክብባርን ዝተመስረተ ክኸውን ኣለዎ እውን ክብሉ ገሊጾም ኣለዉ። ኤርትራ ሉዓላዊ ናይ ባሕሪ ጠረፍ ዘለዋ ሉዓላዊት ሃገር እያ፣ ወደባታ ድማ ብሄራዊ ሃብታ እዮም ክብሉ እውን ገሊጾም ኣለዉ። ስለዚ ተኸታተልኩምና ብኽብሪ ነመስግን። ኣብ ዝቕጽል ዜና የራኽበና ሰሰናዮ።